ኣብ ዝተፍላለያ ትካላትን ሚኒስትርታትን ዝርከባ መንእስያት ሰራሕተኛታት ደቂ ኣንስትዮ ናብ ሳዋ ምብጻሕ ዘካየዳሉ ንተማሃሮ ኣባላት 33 ዙርያ ሞያዊ ኣስተምህሮን ኣካፊለን ነይረን። እቲ ኣስተምህራዊ መደብ ኣብ ዝመጽእ ሰሙን ክንፍንዎ ምዃንና እንሓበርና ንሎሚ ግን ኣብቲ ናይ ምብጻሕ ኣጋጣሚ እዘን መንእስያት ኣብ ሓድሕደን ተመክሮ ክለዋውጣን ሕሉፍ ጉዕዞ ትምህርተን ንተማሃሮ ብሓፈሻ ክጠቕሙ ዝኽእሉ ሓበራዊ ዘተ ገይረን ነይረን። ንምልኡ ትሕዝቶ ናይ ዝመደብ እዚ ጋዜጠኛ ሳምራዊት ሊቪዮ ተኸታቲላቱ ነይራ። ሰናይ ምክታል ዝኸበርኩም ተኸታተልትና በዘን ኣብ ጎነይን ብድሕረይን ትሪእዎን ዘለኹም መንእስያት ኣብ ጉዕዞ ህይወተን ማለት ብፍሉይ ድማ ኣብ ናይ ትምህርቲ ከመይለንን ተዓዊተን ኣብዚ ሕጂ በፂሕንኦ ዘለዋ ደረጃ ዝበፅሓ ንመንእስያት ብፍላይ ድማ ነቶም ተምሃሮ ካልኣይ ደረጃን ኣብ ኮሌጃትን ዝርከቡ መንእስያት ዘለወን ተመክሮ ናይ ትምህርቲ ከካፍላና እዮም። መንእስያት ሓበንያ መንእስያት ሓበንያ ሽመይ ኣሚራ ሰናይ ይበሃል ሳይኮሎጂ 4ይ ዓመት ሎም ዓመት ጉዳይ ማለት እዩ። ንሕቶ ድማኒ ኣብ ትምህርትስ ብኸመይ ክትዕወት ትኽእል ንትብል ሕቶ ምናልባት ስቲል ኣብ ናይ ትምህርቲ ግዜ ስለ ዘለኹ ዕወት ኮይነ ደ ክወድኣ ወላ ታሽሙ ድሓን ንሪኣ ንኾን ምስ ግዜ ግን ክሳዕ ሕጂ ግን እንታይ ክትገብር ትኽእል ኣብቲ ዘለኻዮ ከተድምዕ ማለት እዩ። ቀንዲ ነገር ግዜኻ ኣመሓድራ ግዜኻስ ፅቡቅ ክኸውን ኣሎ ታይም ማኔጅመንት ማለት እዩ። እዚ ማለት ኩሉ ግዜኻስ ኣብ መፅናዕ ተሕልፎ ማለት ኣይኮነን። ክትወፅእ ምስ ማሓዙትካ ምስ ኣዕሩኽትካ ክትዘናጋዕ ትኽእል ኢኻ፣ ግን ማዓስ ተፅንዕ ማዓስ ንኸምኡ ግዜ ንምዝንጋዕ ትሕልፎስ ክትፈለ ክትክእል ኣለካ። ካልኣይ ነገር ከዓ ቀንዲ ትምህርትስ ኢፌክቲቭ ድገብሮ ወይ ድማ ውፅኢታዊ ድገብሮ ኣገባብ ኣፀናንዓኻ ምፍላጥ እዩ። እዚ ማለት እንታይ እዩ? ኣነስ ብኸመይ ተፅኒዐ እየ ዝያዳ ኢፌክቲቭ ድኸውን ብዙሕ ዓይነት ኣፀናንዓ ኣሎ። ንኣብነት ገለገለ ሰብ ኣሎ ብምስማዕ ጥራይ ድርዶ መምህር ክገልፅ ከሎ ኣብ ክላስ ዝሕዝ ጥራዝ ኣፅኒዑ ግን ደይርዶ። ገለገለ ሰብ ድማ ኣሎ ብምንባብ ጥራይ ድርዶ ኣንቢቡስ ዝያዳ ከድምዕ ድኽእል። ሳልሳይ ከዓ ከምዚ ብምርኣይን ፕራክቲስ ብምግባርን ድሕሰብካ ኣሎ። ሕጂ ስኻ እንድሕር ደኣ ካብቶም ብኣውድዮ ወይ ድማ ብምስማዕ ዝያዳ ዘድምዑ ኮንካ መምህር ዳገለፀ ከሎ ሪከርድ ክትገብሮ ትኽእል ኢኻ። ሪከርድ ጌርካ ተምፅኦ ማለት እዩ። ወይ ድማኒ ኣንብቡለይ ትብሎም ምናልባት ቴሌፎን ገለ ተዘይልዩ ኣንብቡለይ ትብሎም እቲ ዘንበቡልካ ኸ ትሕዞ ትኽእል ኢኻ ማለት እዩ። ብምንባብ እንድሕር ደኣ ዝርድእካ ኮይኑ ድማ ተንብቦ ጥራው ስኻ ተንብብ ብኡ ክተሓዘልካ ይኽእል እዩ። ብምርኣይ ወይ ከዓ ፕራክቲስ ምግባር እንድሕር ደኣ ናትካ ብቕዓት ኣብኡ ድሕር ደኣ ኮይኑ ድማኒ ፕራክቲስ ክትገብር ትኽእል ኢኻ ብሓንሳብ ኮንካ ማለት እዩ። ምስ ኣዕሩኽትካ ገለ እዚኣ ኣላ። ካልእ ድማኒ እቲ መኻይድትኻ ምፍላጥ ማለት እዩ። ከምዚ ፀቕጥመ ዘናይናስ ብዙሕ ግዜ ኩሉ ሰብ ዝፈልጦ ኣመር እዩ። እንድሕር ደኣ የዕሩኽትኻ ኣብ ትምህርቲ ተገዳስነት ደይብሎም እንድሕር ደኣ ኮይኖም ግድን ክፀልውካ ክእሉ እዮም። እቶም መኻይድትኻስ ከም ናትካ ኣትሊስት ኣብ ትምህርቲ ኢንተረስት ዘለዎም ክኾኑ ኣለዎም ማለት እዩ። ካልእ ድማኒ መፅሓፍቲ ምንባብ ድማ ክሕግዘካ ይኽእል እዩ። መፅሓፍ እንታይ ዓይነት ተንብብ ድማ ንዓኻ ምልከት ማለት እዩ። ከምዚ እስኻስ ዓይኒ ኢንተረስት ኣለካ ኣብኡ ተሞርኪስካ ከዓ ዝያዳ ክትነፍዕ ትኽእል ኢኻ ማለት እዩ። ሽመይ ዮሃናይ ዕብዮ ይበሃል ኣባል 23 ዙርያ እየ። መጀመርታ ካብ ሳዋ ተማሂርና ምስከድና ብቀዳማይ ዲግሪ ነርሲንግ ኣብ ኮሌጅ ጥዕና ብ2015 ተመሪቐ ኣብኡ ከም ተሓጋጊዚት መምህር ኮይነ እንዳሰርሐኩ ከለኹ ከዓ ናይ ማስተርስ ዕድል ስለ ዝረኸብኩ ብ2016 ካልኣይ ዲግሪ ጀሚረ 2018 ድማ ተመሪቐ። ኣብዚ ግዜ እዚ ከዓ ኣብ ሆስፒታል ኢናኢል ወይ ድማ ሆስፒታል ሓይሊ ኣየር ኤርትራ ከም ክኢላ መደንዘዚ ወይ ድማ ኣንስቴቲስት ኮይነ ይሰርሕ ኣለኹ ማለት እዩ። ኣብ ትምህርቲ ዕውት ንክትከውን ሕጂ ፍሉይ ሜላ ስለ ዘለዎ ደይኮነስ መጀመርታ ከምቲ ኣሚራ ዝበለቶ ቀዳማይ ምሕደራ ግዜኻ ኩሉ ግዜ ተስተዋሃበኻ 24 ሰዓት ኣብ መዓልቲ ከመይ ጌርካ ተመሓድረን ክትፈልጥ ኣለካ ማለት እዩ። ሕጂ መፅናዕቲ ዕውት ንክትከውን ብዙሕ ኣፅኒዕካ ወይ ውሑድ ኣፅኒዕካ ደይኮነስ መዓስ ኢኻ ንስኻ ውፅኢታዊ ትኸውን ውፅኢታዊ ትኾነሉ ግዜ ክተለልዮ ኣለካ። ንግሆ ድስ ጥዕመካ ትኾይኑ ንግሆ ከተፅንዕ ትኽእል፣ ምሸት ጥዕመካ ትኾይኑ ምሸት ከተፅንዕ ትኽእል። እቲ ስኻ ውፅኢታዊ ትኾነሉ ሰዓታት ግን ከተለልዮ ኣለካ። ስለዚ ኣብኡ እንተደኣ ተፅንዕ ኮይንካ እዚ ሓደ ዕውት ክገብረካ ክእል። ካልኣይ ኣነ ቀንዲ ዝጥቀመሉ ዝነበርኩ ግሩፕ ዲስካሽን ወይ ድማ ብሓባር ኮይንካ ምፅናዕ
كل جزء حجي أب جروب ديسكاشن بحبار كين خد الصنع كلها نعايز يتردأتني نأميرا بخال من قد خطردأت خل ويدما بستفل عليه من قد كيرا خطردأ ندخل مالش لذي أبوزح النت كل جزء بوزح رديتات على نتستمهار كيادما نخذكرون طبو غير كان نخطردون يحجزكاي لذي بحسب كين كان مسنا زي حدا كعوتك كذا خيلي ساسي كأن مخايت خام مرات حجي كل جزء بحبار كنا بركلنا بزحات عينة سوات بزحات عينة بهارات يزلو كخيدا الناس قلت وي مسانا كخيد دخل بهار زلو مزنانا ممرازكن ناتنا حلافنتي مالتي سلازي كل جزء مسكال سباي تقرب مالتها يكونن ويدما حدا سبحيس كان مخاد مالتها يكونن جن اتبقربا تقربو ويدما مساحة مساسال بهار زلو سب محازكن نتسخا كتبصحو دلي هذا لها علامة ويدما نت كتبصحو دلي هذا لها حلمي ناخذ تجبرو يحجزكا زي انت راجرنا كل سبك عوتي خالي مالتي مليون كبرى ببهال بعودي كن بقولي اب كولج حرشه حمر مالو بخلتشن 15 تمرقه او دما دار ان 3 عامت كم تحقاقازيت مامر كوينه خسرح تصنيحه حج دما اب كولج تمرتي اسمره ناي دحره مرقه تمرتي كاتاتلالخ مالتي أفتا مستير عوت أب تمرتس بخمي عوتات كوين كاختوت تخيل تبل حسب انت لاتني مجمرة كم سب مالتيو ناب تنتكالات تمرت جوين مس جبركا انت كله كله رأي ويدما تي علامة خلونا لو أنس نمنتاي نابزا كولج آتي كابزا كولج آتي تماهيرخ انت حيزا خوت سأل بالنسبة لحد علامة تارك كنجبرها لنا مالتي نزع علامة زخم بتصحد ما ننت هنجبرها لنا شعو بستخ متنكا كنت عر كنكلا لنا مالتي حجي حدا سب ندحر علامة هاليوه أني نت علامات خبت كل جزين تاي كيدك أسيد حدر مالتي قال نت بتاعت كتقساو تي كم زخبلوت أنا كامنا تندفلق نجار يقولون حدا تاي أما جزي مالتي جزيسي ندحر كم تجوبو أما ندحر مقيلنا أخيلو استرف جزي لنا مالتي أب تمرتن تقوملو جزي له ناي مزنا قاعنا تقوملو جزي له سلازم تخن جبر لنا نتجزي ناس ما أقيلنا نتن تمرت دخون جزي مقيلنا نتي استرفن نمزنا قاعد نتقوملو جزيها ما أقيلنا هنتقومالنا قال انت يالو حد جزيس كم زي نفس ناس نوادق مالتي انت حج خنجبر لنا اب كولج مساته ناسي زخونه غولن ستيت تكون ود تبعتاي كجبر كم زخل نتي اتي وزل عود دماني ادمي هو خم زخل كان نفسه امنا كخل الله مالتي قال زي عركه مزنا نلو كله اب كولج جوين دغبر سب كله سي انتي نصور علامة ويدما ناتو رأي زلو سب ايكونن استفالالي كابتنات علامة كسنا خلك دفتن بزح نجارات سلزلو أبز دما أمررت أنا هم تخنكونا لنا تنقعد كنكونا لنا مالتيو قال تي نتقملو أجابات أنا نعها أن تخنكونا لنا مرس تخنكونا لنا مالتيو مهنياتو حدا جزء كم سبات تي ناتنا نت تمرت نرد قالو نجارات انت كخون خيلي استفالالي نجارات كخون خيلي سلازي أبز أنت خنكونا لنا أتي أجابات أنا نعنا بزمتشانا نعنا بزردانا أجابك كنجبر كنكلا لنا مالتي من إسيان حاب النيات من إسيان حاب النيات أديم هاتي بهال أول إسران شدوشين زرعي بكلتشين 10 شمون تندما أو عدو أي كوليج ببوليتيكا وسنفلت أسنا هجراو زمناتات تماريقة كابت زلنا حتى إرناي تمرتي تموكرو شيرك قبر عدس لستوابني يمسكن تين نتبسات كتقسن تخوينا خا ولا قلت مجمرة ناي كل عنا تكزيخا بزي رديت كله كم زخ خوني خمسة قبري خمسة عبو خمسة خوني تبل تخونكا بفلايبت ناي مارت شريتيز بات حويكا كاوهاي سكولس آتيو زعبا أبتمرت قال رأك حس جمرة سبقن كم زي تعزاوي ناي مخان بهار كهلو يلابو مغنياتو كخونو دلي ويكا أخبت دلي أبز فيل كود دلي خن بالكلنا كاب تأجمات ويكا بروبلمز تبقى تزي كوينو بعركة محزازة تقوله بسدرازة تقوله ويبتي شو عقات يمزلو هنا تعزز تقوله تريزهون نمولو زمان كخا كتعسكا ويكا بها خمس جيرة خت بلي هات نبرسو تعزاوي سبن دحركون كاجن نوش تخا حتى زفتر نجرات تستوعب أنت جميركا أب كم زي عودة تمرت تأتي وي أب كم زي كولج تأتي بخمزي عينت تمرت ودي إيه كم زي عينت الواقع قبل خليل كخت حسب تخيل مالتي كلاي دما زبازي حق زي سب عبت مرت عود كخون كحسب كله بفلاي دحر سوا مالتي
እንታይ ናይ ምዃን ሕልሙ ወይ ከዓ ኣበይ ናይ ፊልድ ኣትዩ ዕውት ኮይኑ ንኸውድእ ናይ ምዃን ድሌቱሲ ከይበዝሐ ንስድርኡ መምሃራኑ ወይ ከዓ ሜንተርስ ወይ እዮም ጠለውቲ መራሕቲ ንብሎም ኣብ ሂወትና ንወስዶም ሞዴላትካ ዕድል ክህብ ክኽእል ኣለዎ ምክንያቱ ሓንሳ ሓንሳብ እንታይ ይጋጥመና እዩ ኣብ ሂወትካ ዘሎ ጥቡቅ ፖቴንሻል ወይ ኣብ ሂወትካ ዘሎ ጥቡቅ ዓይነት ፀጋታት ስኻ ዘይኮንካስ ሰባት ዝርእይዎ ኣጋጣሚ ይፍጠር እዩ ወይ ስድራኻ ይዕዘብዎ ወይ ማሓዙትካ ይዕዘብዎ ወይ ኣዝዮም መስተውዓልቲ ብዕላማ ዝኸዱ መምሃራን እንተኾይኖም ከዓ ገና ብንእሽተኻ ክህልዎ ክፈልጥዎ ክእሉ እዮም ሕጂ ካብ ዙርያና ዘለዎ መምሃራና ኣዝማድና ጎረባብትና ስድራና ማሓዙትና ወይ ከዓ እትዮም ሞዴል ንገብሮም ኣብ ሂወትና ጥልዋታት ምውሳድካ ጥቡቅ ማለት እዩ ካልኣይ ገለ ፐርሰንቴጅ ዋላ ወይ ሚእታዊት ካብኦም ተወሰድና ሃቭ ዩር ኦውን ድሪም ትምህርትስ ብሕልሚ እንድሕር ተኣሳሲሩ ወይ ከዓ መተግበር ናይ ሕልሚ ተኾይኑ ጥራይ ትርጉም ክህልዎ ዝኽእል ኣብ ላይፍ ስለዚ ነቲ ናትካ ድሪም ድሕር ሒዝካዮ ከዓ ኩሉ ኣብ ሂወትካ ዘጋጥሙ ሰባት መምሃራን ክኾኑ ይኽእሉ ኣብ ሳዋ ምስ መጻኻ መዳቕስቲ ድሕሪ ሳዋ ደቂ ኮሌጅ ኣብ ስራሕ ዓለም ምስ ኣተኻ ኤቭሪቲንግ ኩሉ ማለት እዩ ናብቲ ስኻ ሓሲብካዮ ዘለኻ ቪዥን ናብቲ ስኻ ሓሲብካዮ ዘለኻ ድሪም ኮኔክት ናይ ምግባር ወይ ናይ ምትሓዝ ብቕዓትካ ክህልወካ ኣለዎ ሕጂ ድሪም ድሕር ሒዝካ ክሳብ ምስ ከመይ ዓይነት ሰብ ክትከይድ ትኽእል እንታይ ዓይነት መፅሓፍ ተንብብ ኣበይ ናይ ቦታ ግዜ ተሕልፍካ ውን ብጣዕሚ ስለ ዝውስነካ ተቐዳዲሙ ዝኾነ ተምሃራይ ክገብሮ ኣለዎ ዝብሎ ኣነ ከምዚ ንውሽጡ ክሰምዖ ኣለዎ ኣበይ ናይ ክፋል ናይ ትምህርቲ ኣትዩ ከድምዕ ዝኽእል ኣይናይ ሕቶሃት ተተመሊሱ ዕውት ኮይኑ ክወፅእ ዝኽእል ክፈልጥ ክኽእል ኣለዎ ምክንያቱ ትምህርቲ ብኮሌጅ ጥራይ ኣይኮነን እሱ ናይ ጥራዝ እዩ ወይ ከዓ ናይ ቲዮሪ እዩ ወፂኡ ፅባሕ ንጎ ኣብ ሕብረተሰብ ክስራሓሉ ብስራሕ ዓለም ክስራሓሉ ስለ ዝኾነ ትባህ ዝብሎ ትሕቶ ዝፈጥረሉ መልሲ ደሊሉ ዝኣቱ ክፋላት ትምህርቲ መታን ከኣቱ መጀመርያ ንውሽጡ ክሰምዖ ኣለዎ እንታይ ክኸውን ዝደሊ ወይ እንታይ እዩ ክምልስ ዝደሊ ወይ ነፍሱ ፅባሕ ንጎስ ኣበይ ክረኽባ ዝደሊ ክሰምዓ ኣለዎ ማለት እዩ ካልእ ክጠቕሶ ዝደሊ ነጥቢ ተሎ ፍሬንድስ ወይ ከዓ እዚኦም ዓርከ መዘና ወይ መካየት እንብሎ ኣብ ላይፍካ ተጠንቂቕና ንመርፅ ኣለና ሕጂ ካልኩሌሽን ኣይኮነን ግን ኣብ ዝኾነ ክፋልና ሂወትካ ዘጋጥሙካ ሰባት ኦፕቲሚስቲክ ወይ ፖዚቲቭ ኣተሓሳስባ ወይ ከዓ እወታዊ ዝኾነ ተሓሳስባ ሃሊካ ንኹሉ ሰብ ክትቀርበው ኣለካ ኩሉ ዓይነት ሰብ ከዓ ንሓንቲ ዕላማ ዝተፈጠረ ስለ ዘይኮነ ኣብቲ ስኻ ክትበፅሖ ትደሊ ክዕውትኻ ክደፍኡኻ ከበርትዑኻ ዝኽእሉ ሰባት ዝኽእሉ መምሃራን ዝኽእሉ ማሓዙት መዳቕስትኻ ክትቀርብ ኣለካ ማለት እዩ ካልእ ሲምፕል ቻንስስ ከዓኒ ሉስት ዘይምግባር ወይ እዚኦም ንኣሽቱ ዝመስሉ ዕድላት ከዓኒ ደይ ምኽሳር ማለት እዩ ሰባት ምርካብ ክኸውን ይኽእል ሕቶሃት ምሕታት ክኸውን ይኽእል ሞዴላት ምውሳድ ክኸውን ይኽእል መፅሓፍቲ ምርካብ ክኸውን ይኽእል ኤቭሪቲንግ ማለት እዩ ብደረጃት ዘሎ ቤት ትምህርትኻ ዘሎ ኮሌጅካ ዘይኮነሲ ካብ ውፅእ ኢልካ ከዓኒ ኦፖርቹኒቲ ክሰብ ምዃንካ ፅቡቅ ኔክስት ናይ መወዳእታ ክብላ ዝደሊ ኣብቲ ዝኣተኻዮ ዲፓርትመንት ቾይስካ ኮይኑ ተኣተኻ ፅቡቅ እንተዘይኮይኑ ከዓ ኣዝኻ ብእወታዊ ወገን እንዳረኣኻ ኣሰርቲቭ ምዃን ማለት እዩ ናብቲ ሓልም እንድሕር ኮንካ ኩሉ ዲስፕሊን ወይ ስነ ምግባራዊ ትብሎ ወይ ስነ ስርዓት ትብሎ ናይ ሂወትካ ምስቲ ሕልምኻ ዝተሓሓዝ እንድሕር ኮይኑሲ ሓንቲ ግዜ ዕድል ክኽፈት ምዃኑ ሓንቲ ግዜ ብትደልዮ ክትበፅሖ ምዃንካ ክትፈልጥ ኣለካ ምክንያቱ ናብታ ናይ መወዳእታ ዝባ ነጥቢ እንታያ ዓወት ናትካስ ብካልኦት ኣይትምዘኖ በዛ ዝሓለፍናያ ንእሽተይ ናይ ኮሌጅ ተመክሮናስ ብዙሕ ኢኻ ትመሃር እንታይ ኢኻ ትረኽቦ ነጥቢ ክትበፅሖ ትደሊ ኣገባባት ክህልወካ ዝግብኦ ስነ ምግባር ብምሉእ ብካልኦት ሰባት ኣይትምዘኖ ብከስኻ ካልእ ዓይነት ሰብ ኢኻ ጌጋኻ እንዳኣረምካ ንመጻኢ ከም ዝበልፅ ሜተድስ ወይ ኣገባባት እንዳተጠቀምካ ኣብቲ መዲብካዮ ዘለኻ ኣፀናንዓ ኣብቲ ሒዝካዮም ዘለኻ ማሓዙት ኣብቲ ሓሊምካዮ ዘለኻ መጻኢ ንዕኡ ኣሰርቲቭ ወይ ከዓ ኣብቲ ወሲንካዮ ዘለኻ ውሳነ ብዝቐለለ ወይ ከዓ ብዝመፁ ንፋሳት ወይ ብዝመፁ ርእይቶታት ናይ ሰባት ዘይፅሎ ሰብ ክትከውን ክትክእል ኣለካ ማለት እዩ ሽመይ ለውሃት ኣረፋይነ ይበሃል ብዓውዲ ሕጊ ተመሪቐ ሕጂ ድማ ሚኒስትሪ ፍትሒ ይሰርሕ ኣለኹ ብዛዕባ እዛ ተላዒላ ዘላ ሓሳብ ክዛረብ እንድሕር ዳኣ ኮይነ እቲ ዕላማ ዝብል ሓሳብ ኣልዒለንኦ እንዲን ኣነ ግን እንታይ ክብል ይኽእል ዓወት ክህሉ እንድሕር ዳኣ ኮይኑ ሕልሚ ክህሉ ይኽእል ኣለዎ ሕጂ ኩላህና ንሓልም እንዲና ግን እንታይ ኢና ንደሊ ኩሉ ግዜ እንድሕር ዳኣ ሓሊምካሲ ደተሓልመካ ሰብ ትደሊ ወይ ከዓ ዘጣቕዓልካ ሰብ ትደሊ እዛ ስካላ ክዲባ እሞ ኣዳይበኒ ወይ ከዓ እዛ ስካላ ክዲባ እሞ ጣቕዓለይ ትብሎ እቲ ዕላማ ናትካ እንድሕር ዳኣ ኮይኑ እቲ ሕልሚ ናትካ እንድሕር ዳኣ ኮይኑ ኣብ መፈፀምታ ተብፅሖካ ንስኻ ኢኻ ኣብ ጎንኻ ሰብ ይሃሉ ኣይሃሉ ንሱ ንዓኻ ከም ሓደ ደገፍ ክኾነካ ኢልካ ክፅበዮ ይብልካን ወይ እውን እንታይ ኣሎ ሓደ ግዜ ሓደ ሕልሚ ሒዝካ ሞ ትብገስ ኣብ ጎንኻ ሰብ እንድሕር ደየሎ ኮይኑ ወይ ከዓ ኩሉ ሰብ እንድሕር ዳኣ ከፅርፈካ ይጓየሎ እንድሕር ዳኣ ኮይኑ ነቲ ሒዝካዮ ዝተበገስካ ዕላማ ናይ ምግዳፍ ተሪኦ ይርአ ማለት እዩ እንታይ እዩ ግን ክኸውን ዘለዎ ነገር ሓደ ነገር እንድሕር ዳኣ ንቂድካ ኣብ መፈፀምትኡ ናይ ምብፃሕ ሓላፍነት ከዓ ክህልወካ ክእል ኣለዎ ሰብ እንድሕር ዳኣ ኮይንካ ነብስኻ ሓላፍነት ክተሰክማ ክትክእል ኣለካ ነቲ ሓላፍነት ሒዝካ ከዓ መወዳእታ ንክተብፅሖ ሓደ ፈፂሙ ክነቃንቕ ዘይብሉ ሓይሊ ኣብ ውሽጥኻ ክህሉ ክእል ኣለዎ ማለት እዩ
ምክንያቱ ድበዝሐ ከም ተሪኦን እንታይ እዩ ሓደ ዕላማ ሒስካ ትብገስ ወይ ከዓ ሓደ ሕልሚ ሒስካ ትብገስ ሞ ብዙሓት ሰባት ከይቅበልዎ ይኽእሉ እዮም ኣብ ዓወት ምስ በጻሕካ ግን ብዙሓት መጣቃዕቲ ይርከቡ ማለት እዩ ስለዚ እቲ ምስጢር ናይ ዓወትካ እንታይ ክኸውን ደለዎ ትሒስካዮ ዘለካ ሕልሚ ኣብ መፈጸምቱ ናይ ምብጻሕ ሓላፍነት ወሲድካ ክትጓዓዘሉ ክትክእል ኣለካ ንኣብነት ንሕና ሕጂ ኣርት ሒዝናኽን ኣርት ስትሪም ነረፍቲ እዋን ሃይ ስኩል ከለኹ ሎው ስኩል ከኣትዩ ዝብል ሕልሚ ነርኒ ሎው ስኩል ኣይነበረን ኣብቲ እዋንቲ ክኽፈት ድዩ ኣይክፈትን እውን ብዙሕ ዘተኣማምን ነገር እውን ኣይነበረን ግን ሎው ስኩል ከኣቱ እንድሕር ደኣ ኮይነ ከንታይ እቲ ናተይ ዕላማ ከዓ ነፂረ ወዲእዮ ኣነ ለውሃ ዝተባሃልኩ ሰብ ትምህርቲ ወዲእየ ወይ ከዓ ሕጊ ወዲእየ ምርቕቲ ኮይነ ጥራይ ድሓር ሰሪሐ ዝሓሸ እቶት ክረክብ ዘይኮነት ናተይ ሕልሚ ነይሩ ኣነስ መሳርሕ ናይ ለውጢ ክኸውን ዝግብአኒ መሳርሕ ናይ ለውጢ ክኸውን ድሕር ደኣ ኮይኑ ግን እንታይ እቲ መሳርሕ ወይ ከዓ እንታይ እቲ ኢንስትሩመንት ኢለ ክትጥቀመሉ ዘለኒ ነገር ለውጢ ከምፅእ እንድሕር ደኣ ኮይነ ብሕጊ ቢለ ለውጢ ከምፅእ ክእል እየ ዝብል ሓደ ዕላማ ነርኒ ስለዚ እንድሕር ደኣ ኣነ መሳርሕ ናይ ለውጢ ክኸውን ዝብል ኣለኹ ኮይነ ከዓ ብሕጊ ቢለ ለውጢ ከምፅእ እንድሕር ብል ኣለኹ ኮይነ ስለዚ ኣብ ሕጊ ናይ ሕጊ ሞያ ወይ ከዓ ናይ ሕጊ ትምህርቲ ከኣቱለኒ ናይ ሕጊ ትምህርቲ የለን ኣብዚ እዋን እዚ ግን ክኽፈት እዩ እዚ ሕልሚ እዚ ሒዘ ጥራይ ይበገስ ድብል ረአ ነርኒ ከምቲ ዝሓሰብኮ ከዓ እቲ ቤት ትምህርቲ ተኸፊቱ ማለት እዩ ስለዚ ተቐንዲ እንታይ እዩ ኩሉ ሰብ ይሓልም እዩ ትዝዕወት ግን ነቲ ሕልሙ ኣብ መፈጸምታ ደብፅሒ ማለት እዩ ካልኣይ እንታይ ዝበሃል ነገር ኣሎ ከምዚ ርእሰ ምርኮሳ ሓደ ነገር ሒስካ እንድሕር ደኣ ትብገስ ኣለካ ኮይንካ ኣብ ካልኦት ሰባት ክትፅጋዕ ብዙሕ ለውጢ እውን የብሉን ኣይሕግዘካን ኣይዓውተካን ማለት እዩ ምክንያቱ እቶም ክትፅጉዕ ኢልካ ትኸይድ ዘለካ ሰባት ንሕልምኻ ከምትዎ ስለ ዝኽእሉ ማለት እዩ ባዕልኻ ዘምፀኻዮ ሕልሚ ባዕልኻ ትፍፅሞ እንድሕር ደኣ ኮይንካ ኣብ ርእስኻ ክትተኣማመንካ የገድሰካ ምናልባት ኣብ ዓቕምኻ ትጥምት ትህሉ ግን እቲ ዘገድስ እንታይ እዩ ዓቕምኻ እቲ ቁጠባዊ ትሕዝቶ ናትካ ግዝያዊ ነገር እዩ እንድሕር ደኣ ፅዒርካሉ ዘይልወጥ ነገር የለን ምክንያቱ ሎሚ እንድሕር ደኣ ድኻ ኣለኻ ኮይንካ ወይ ከዓ ትሕዝቶኻ እንድሕር ደኣ ነቲ ሕልምኻ ከብፅሖ ዘይክእል ኣሎ ኮይኑ ፅባሕ ንጎት ናይ ትሕዝቶ ነገር ክፍታሕ ስለ ዝኾነ ሕልምኻ በቲ ግዝያውያን ዝበሃሉ ነገራት ከዓ ከም መሓንቆ ኮይኖም ክሕዙኻ ይብሎምን ካልእ እንታይ ኣሎ ሓደ ሰብ እንድሕር ደኣ ሓደ ዓቢ ሕልሚ ሒዙ ወይ ከዓ ዕላማ ሒዙ እንድሕር ብገስ ኣሎ ኮይኑ ኣብ ጎኑ ብዙሓት ሰባት ደጻድፎ ኣለዎ ማለት እዩ ስለዚ ደጻድፈኒ ሰብ ስለ ዘሎ ኣነ ክጓዓዝ ኣይክእልኒ ኢልካ ሓደ መደምደምታ ሒዝካ እውን ጠጠው ከተብሎ እውን ይብልካን ማለት እዩ ብዙሓት ሰባት እንድሕር ደኣ የጻድፉካ ኣለዎ ኮይኖም ንነብስኻ ከም ምንታይ ጌርካ ቁፀራ ከም ሓደ ኣገዳሲ ሰብ ጌርካ ቁፀራ ምክንያቱ ንሓደ ትርጉም ዘይብሉ ሰብ ብዙሓት ሰባት ኣይጓይዎን እዮም ንሓደ ትርጉም ዘለዎ ሰብ ውፅኢት ከምፅእ ድኽእል ሰብ ለውጢ ከምፅእ ድኽእል ሰብ ግን ብዙሓት ሰባት ኣብ ጎኒ ኮይኖም ከጓይዎ ወይ ከዓ ከጻድፍዎ ይኽእሉ ማለት እዩ እንድሕር ደኣ ብዙሕ ዓይነት ማሕንቆታት ኣጋጥመካ ኣሎ ኮይኑ ነዚ ከም ሓደ ዓቢ ዕድል ሒዝካ ንቕድሚ ጥራይ ክትጓዓዘሉ ኣለካ ማለት እዩ ሕጂ እዚ ነገር እዚ እንድሕር ደኣ ተረዲእካ ኣብ ዓወት ዘይትበፅሓሉ ኣብነት የለን ካልእ ሓደ ፈላሊና ክንርድኦ ዘለና እንታይ ኣሎ ፀላዋ ምዃንን ህቡብ ምዃንን ዝበሃል ነገር ኣሎ ክትዕወት እንድሕር ደኣ ኮይንካ ወይ ከዓ ዕላማኻ ኣብ ሸትኡ ከተብፅሖ እንድሕር ደኣ ኮይንካ ህቡብ ክትከውን ኣለካ ማለት ኣይኮነን ፀላዊ ክትከውን ኣለካ እቲ ዘገድስ ምክንያቱ ኣብ ዓለምናስ ብዙሓት ሰባት ኣለዉ ህቡባት ኮይኖም ዝሓለፉ ምስ ሞቱ ግን ታሪኾምን ኣይንዝክሮም ምስ ሞቱ ንፅባሕ ኣይቱ ዝሞተ ሰብ ክርስቶስ ትማሊ ሞይቱ ነይሩ ወይ ከዓ ሓንሳእ ምስ ሞተ እቲ ናቱ ታሪክ ቀጻልነት የብሉን እንድሕር ደኣ ፀላዊ ኮይኑ ግን ወላ ህቡብ ኣይኹን ግና ኸቲ ናቱ ታሪክ ተዘኪሩ ይነብር ማለት እዩ ስለዚ እቲ ፀላዊ ኮይንካ ናይ ምጓዓስ ሕልሚ እውን ኣብ ቦትኡ ክህሉ ኣለዎ ብከምዚ ነገር ክዛዝሙ ክፍትን ማለት እዩ ሄለን ገብረ እግዚአብሔር በሃል ብዓውዲ ስነ ልቦና ኣብ 2017 ኣብ ተመሪቃ ማለት እዩ ሕጂ ድማ ህልው ስራሕ ኣብ ኮሌጅ ኦፍ ሳይንስ ከም ኣማኻሪት ኮይነ እየ ዝሰርሕ ምናልባት ዝሓለፍኩ ተመክሮ ናይ ትምህርቲ ህይወት ክትብልና ከለኺ ቁሩብ ስክፍ እንዳበልና ክንዛረብ ኢና ምክንያቱ ድበፃሕናዮ ደረጃ ኣለና ኢልና ስለኒ ንሓስብ እዚ ጀመርናዮ ዘለና ነገር ከም መጀመርያ እዩ ምክንያቱ ትምህርቲ ዝውዳእ ሃብቲ ዝምርዳእ መንገዲ ይኮነን ምናልባት ንትሽሕ ጉዕዞ ኢልና ንሓስቦ ብሓደ ክልተ ጉዕዞታት ጀሚርናዮ ኣለና መፈፀምትኡ ግን ብሕጂ እዩ ከም ትበልክዎ ትምህርቲ ዝውዳእ ጉዕዞ ይኮነን ማለት እዩ ሓፈሻዊ ግን ሓደ ሰብ ኣብ ትምህርቲ ከመይ ገይሩ ይዕወት ክኸውን ወይ ኣብ ኮሌጅ ገለ ክንብል ከለና ሕጂ ኣነ ብኸመይ ምገለጽኮ መጀመርያ ራእይ ዘይምህላው ንባዕሉ ዓብይ ውድቀት ክኸውን ይኽእል እዩ ሓደ ሰብ ራእይ እንድሕር ደይብሉ ልክዕ ከም ኣብ ጸልማት ብዘይ ብርሃን ድጭቡጦን ድሕዞን ጠፊእዎ ድጓዓዝ ሰብ ክንምስሎ ንኽእል ራእይ እንድሕር ደይብልካ ከዓኒ ልክዕ ኸምኡ ኢኻ ማለት እዩ ሕጂ ምናልባት ገሊፆ ኢን ዝነሕዋተይ
رأى مهلاو تراي دي كونه خاني نترى أخا مع عرخن دي خنسخا sacrifice تخفل ويد ما مسوات تخفل كانت صعبة نجر أرات إتكا دمت عوات يلن أرات إتكا زمت حجوس يلن كل جزء نترى أخا نمعوات نترى أخا أبتستخد دليو نجر نالبات كم سبات نحاسبو نجر ترى ناسي معاس بخمي أبي بخمين نتكبره نالبات كحربتنا خلي كم سبقن معاس أبي بخمي تتكبره بزي قدس رأخل وكالو سخاني بزكاء لك مت أن سخاني مسوات تكفل دلوك تكون لك مالتي حجي أب كوليج آتيو سب وي أب تخونة تمرت آتيو كم سب كابت بيت تمرت خاص وزخل نجر نالبات نتبت رايكنا متساعي كونان كوليج ناتو وي نتبت خلونا تراي كونان كوليج عناسي أب كوليج نخص ونجر مالتي حدا سب حجي قرب كفل بلا خجول تخفتني حدا سب أب تمرت آتيو خاص وزخل نجر قدامي نجر نتايو of course أكاديميك خصب على لوندي بأكاديميك عود كخونا لوندي تسعبي أبز نكات على نجار يلن ناتو عميرة أجلس أطيا تنفس خان دحر تفلت كوينكا معاس أبي بخمي تتصنع دحر تفلت كوينكا أب كم زدت جمكان يلن مناتو نسخة خان نفس خات تفلت معاس تعمكان معاس يتعمكان معاس رد أكان معاس يرد أكان تفلت أو نجار سلزخونة مجمرة نفس خان مفلت بوي أبت أكاديميك نات كمالتي كابو قتيل ماني personality نسخات تخصبو نجر كمولك مالتي اتي self confidence نبلو self esteem نبلو everything بصعبة نفسها زلك الرأية أم نفسها دلك أخبرت أم نفسها زلك النقحات مالتي كعب خلالو جون نايت سمرت مالتي تحند خاني منتالي نبلو خاني نقحتني أمره خلوك خلالو أمر خاص في حند حر كوينو أب كلش عود تخوناتو سب أكاديميك ترى عند حركسي بواتيو تخال اندحر لوز جيروا ناينت بخون تريخ نبر مراتو بحجي سرح كنسرحينا اب زخونه محبرسب فحكن بلينا اب زخونه تكالات فحكن بل سلا زخونه نطبنا يكونن مسانا حزني ونخيد او حزني نخيد انتايو اتي اب امرنا زفتر سفيح دخونه نقحاتي مالتي تحنت خاني سوشياليسي وي دما كمزي حبراو زخونه هيوت كتلامد كتكلالك أب تمرت دي ولا بكوليج زي كم زي نحبار مبهال كتبهال عليك كميل كان سبات أبروش تكبر ويت الزاربهم مع عصب خمين تيت الزارب تيت تحسب خاني تمحبراو زخونه نجر كأخذ كسب عليك تي أمود أتخاني بقول نجر خاني عنا خلوة كخلالو مش فيزيكاليسي تعي كوينكا توصل لك ناتوس أب كوليج كابوس إحنا جرس لزكاة كم سب نسخة أني كتمهر ندحر كينكا كم سب تعي تكون لك دحان أخول كتمجبا لك أخول كدقس لك أخول إنترتينمنت كاير لي كايو ناتو ستريس نبعلو أب تمرتي بتعمي كم زي نودكت دقافح من قد خون سلازخل بزكاة لك متن بقول نجارات كات تعي تكون كتقال لك زين مبالكو ليديا سمري بهال أب كوليج ماي نفحي ببيولوجي تمرقة حج خامس لعلو تكالات تمرت هقدف أب كوليج أوف ساينس يسرح لهم على تيم فزي أبزان إشتي حتى زحتت كنا قرب كنا كافل ندحر أخوينا مجمرتا أنا هوين بسمع عن خام ليديا نفسها كتفلت عليك نفسها كتفتش عليك صيلك كم حجتها حيسك كيف زي كنا مجمرتا نفسها كتفلت عليك انتي دست بلك انتي بعد بلك معسكة تصنع دست بلك أنا عودي إخا زيادة نأخا إنترست فترة لك مجمرتا كتليل لك يبل أنا مالتي كوبز حلفة كبز زين حواتي كقولت أتصنحها مسؤول تايم مانجمنت كلوا كلوا جزي خبقوا أنت حد أتم حدر كينكا نتا إخا خطبص حد خليخا رأي بهلاو تزعبي نجاري رأي تزيبلكا كم زي هيلاند ولتو صيلكا أبدلها متيقات نبر إذا تدق أسوان متان كدقس رأي خانة تيركا جزي خا مانج كيركا أنت حد أتخيل كينكا عود كينكا توصل خليخا مالتي فزي أخبري بلي شميس ولا أنا يمان بهال أب كوليج بيزنسس نقط أوان حلحلة ببيزنس مانجمنت ويون محدرة وانين تمرقة حج دما كم ممهر أب منكستاو تكال أب كوليج ناي نقدي بيت مرتي دندن مدي بها ممهر صراحة لخو زيادة أنا تقايت أخزارة باللنزدل حدا علامات راح تكونه نتدلي علامة رأي ويك أحس كاد متأخا dedication تقبروا لك
مسواعت كتكفلو لك توفاينت كتحتت لك بر كتزاناقع دلي كتصعد دلي خدك استدلي كتعوت تدلي كل بحنسا زخيد يلن نتحادة قديفكا نتحادة تمرت لك سلازبزي انتي دليتاتنا أمزازينا تا زيادة تخصبنا نمتعينا نروحون تقلقلنا تخل مريضنا مسواعت خفيلنا سرحالا لنا كالق ببزح زرات أقمتايو زأكل نفسنا خي قمقمنا عقمنا مو نابتي كوليجنا أتو أو خا سئلنا بشم سب إلو وي إزي يربحاني لنا عودتات مرت كم تزدل لإنترس لزيه اللوانا خاني يهكينا ويونسلتونا مونغو سزي تزدلي توفاينا تايتخفلو لسلازي بستخاء لمتقن انتا عينت عودي إيو نعي كعوتلو زخل بوتنشال زلو ويون انتاي نعي بهزب لنيلنا أبتا ندمع الله نفتوى عودة مريضنا كابت فتوى تستلعله زخون خالقون كي بلكا كي تحلل كاخت سرح قانا بقى مالتي هلا مزنها ممرات أكايدها قل فليتنا بلاس كم حوص اللبوا خحلف عزدل خاني هذا اوان سأرحقنا ينحسبن سيمبلنا أمنت أبسوا متقلخو ماتريك نت وخمت إيت راح نحسب حتى إير نجبره تعلم ناس أحتيرنا من الدروتو زين ماتريك أمتي خمس حلف كم ساعتها حوس مجد خاطف أكاوي كاسل كاسب جير ويل كاتخيد أمبر انتايو تحسب سبلك عيد فتون سازي أرحقنا نحسب علينا ماتي دحر خمس زعمت نفسي بكم زبوت أخري علني بخمس خمهاري كم زعينت لوط خمس إيه كم زين جبريلنا أرحقنا ندحر حاسبنا تزد الله مجدي كن كادو إنا إلى إذا أمن شميسة مهار برهاني بهال كاب كوليج سنفلتات عنا أسمراد كذا ما يدقر نرسي ودي حنتي كوس غاز دل أنا أنت كتعوت أنت راهم كان نفسها تتالي لي بالكان إلى حسب ترى قامت تكأس ضربات على أب تمهارو كم مغنيات تمت مالتي إمتى دي بني تبهال زربات على تي إيه خمسة متأخيو تحت نت بديها كم استوهب كايو بزح زيت كأسيو إذا أغلى ما أبنتها تكأس أزيو بزح مغنيات على أفتنا تبغى أسكر زي متأخا جزء عين برنا زي تمهرنا يوم تسيو دافل كواتك جي جلز بلو زي أم مغنيات جن تخت جبرو تجبأ كان جرات بزي مقبر كاب نفس خاطر تالي لا خاماتك أبكن تحكي قلتات كا تقرم أب أنا عقاديو وي أمتى إنيروت جيجا أب كند مفتاش بزم زيت أم عينت مغنياتات جيجا نتقولتات كات شفناما أفتزمت جزء نتجيجا غاني مدقام تقولتات كا يعب مالتي ما يتو جيجا أي نتسأل كيان نوع كتكالا هلا وين نوع توجدها أي تخلنيها سلزي كتعوت أنت داخنجا أفتمن جدي زخون قلت كجات مكايو جدني أب قعزة قلتات على جد تتأكد إن يتقولت كتلالك أبزمت نجار نخيد دوق مهاني بس نفسها قال كتأتوا لكامبر نفسها تتالس يبلكان إلى حسب فاطمة محمد بهال أب كوليج ما ينفحي بسنة هيوت ويد ما بيولوجي فرست قدم أي دقري غيره سرح له زلخ تكالك أب لعلو تكالات تقدف ويد ما أب بوليتيكا ودابي كوليج ما ينفحي سرح قن انت كوين سمعني تقند نجار مالتي ويد ما تمسرت أو نجار كوين سمعني نعملت أبليكيشن أب موبايلنا عند حر إحلفنا لنا خوينا كنت كمالها خوينا قد انت كنجابر لنا مجمرتا إنستال كن بلاك نكلا لنا إنستال كيبلنا يا انت تحس تحيزالا انت كم زلوا انفلنا الجزئان نمنت أبنا تمتعيا مالتي مجمرتا نحنا كندالو كنكلا لنا ترئيس ناس كم عليك مالتي ريدي كنجابرا كنكلا لنا بدحريقة دلوات لنا مالتي وإذا ما كتصحف تدليه بكالا أبنت كمان مالتي ورقات كي يقربكو وي كمبيوتر كي يقربكو كتصحف هاي كلني حجتها مجمرتا ترئيسنا هنقربها كنكلا لنا نعم مس قربنا يا قدني مسارح كدلينا مالتي حج مسارح مالت أفتعوت كم بتصح قدن دقف كدلينا نعملت أبزاق قعزونا نايتو مال زنبرت نحرتا زاريبنا بأقرنا كمان كابس مرة تبقسنا نبزعكم بتصحنا خيلنا جين بمنتاي حشالنا مستسرحنا مستو كل مدابنا مالتي بباس غيرنا عند حرد أنا بزمتنا السال زولت مالتي كم عنا ما غيره جن كابس مرة ساوا كأتي
إلى أن تحر وسيداجن ولا ساعات يوسدل ينبر كافتا قعدو أغلى لك قارص أسايكلني أتليستس علامة حيز الله مالتي ده حريو أفتميلات تتنانع قلن مت مالتي الجميلات أنا عنا استفلا سب استفلا لي بهريات الله استفلا لي يموت سلزله قدن يستفلا لي زخون مالتي كم كان دنجرك أب كولجات نريه مالتي انت يقبرو أما تريك بمسمتو وإذا ما زبز حنا كبهاتنا مالتي تاني قبر اتنفات عودينا نمرزو سجنا يكونا اتنفات ودا يكونس اتنود معلو كنسر حلو نخل تبوتنشال زل أنا أبنت بسنة هيوتي تمر أو يما بايولوجي مالت نحرد سيفيل انجينيرينج خون دريم اللي نخوينو ويما أنا أبنت ساينس يعني بل نا أرت دريم نحر اللي نخوينو فور شور كون دل نجار كون نخيلنا جن اتكندك بوتنشال زلنا ويند مع النجار كم زي بتفطراوس ناتنا تالنت زغنا سب استفلا لي تالنت له جس كم زي اتناتنا ند مع النجار كانوا اللي كنكلا لنا بحفشس أم يعني سريح خدم مع زغل كنبل كنكلا لنا مالتي وينتانا تارك أي بحال مرات عود السبيلا ومهندسنا ككوليج مهندسنا أنا مستير عوض بهت زولا قالت كجوزون دحر داني تحاتيته انتي مبالكو مستير عوض فيجن كله كخلالو of course رأخلو كله رأخا خاني بديسبلين كدر عقد كلا كايلي زامن مالتي نبتسخا كوت حلني لك تحاسب عوض نخت بتصح مالتي مالتو رأي نحد السب ما أزنيو نمتي من قد تخيل لها وينتي عينت من قد حسكا كتقعس كم زلكا يا ما أزنكا صوت رايون زي كنا رأن دحر دالك خوينو انت عين السب مخان كون بتنات كاراي كتقلص تخيلها هنياتو عمقات صفحات كبدت ناي حد رأي بمرمار سنة تسبت عينت سب مخانو كتردأ سلا تخيل مالتي سلا تقدمي تخمس خلاتن كتوصل صنحة رأي كله كله كتوصح زلها علامة خلوا كله مهنياتو رأي بدحرها خوينيو زدف أكاب أنوي خوين خاني يوتت أكانابتي كتوصح زلها ويمكن كتجبوت أو زلها شوتو مالتيو كالي تزعبيت نجار كان دحر رأت متدسبلين كله كاك خلالو زخون يخون من قد دعوت تنقاس تعبه الساعة حتى ويكان الساعة تتقلبا ديسيبلين على مالتي ስለዚ ራእይ ጥራይ ደይኮነ ክህልወካ ዘሎ እቲ ራእይ ዝሓቶ ወይ እውን እቲ መንገዲ ናይ ዓወትካ ዝሓቶ ዲስፕሊን እውን ከተማልእ ክትክእል ኣለካ ማለት እዩ ቪዥን ሃሊካ ኣብ ዲስፕሊን ናይ ቪዥንካ ፉልፊል ክትገብር ፌል ተጌርካ እቲ ናትካ ዓወት ኣቺቭ ክትገብሮ ይትኽእልኒ ኢኻ ማለት እዩ በንጻሩ እውን ከምኡ ዲስፕሊን ሃሊካ እውን ቪዥን ተዘይብልካ እውን ክትበፅሖ ትልዓወት ክትበፅሖ ኣይትኽእልኒ ኢኻ ማለት እዩ ስለዚ ክልቲኡ ቪዥን ኤንድ ዲስፕሊን ተማላላእ ነገር ኮይኑ ይስማዓኒ ንዓይ ኣብ ዓወት ምጭባጥ ካልእ ከኣኒ ኣነ ከም ካልኣይ ፖይንት ዝጠቕሶ ከዓ ማዕረ ክንደይ ኢኻ ነቲ ናትካ ራእይ ንምጭባጥ ወይ ከዓ ነቲ ናትካ ራእይ ኣብ ናይ መወዳእታ ደረጃ ንምብፃሕ ድልውነት ኣለካ ማዕረ ክንደይ ተወፋይነት ኣለካ ማዕረ ክንደይ ኣብ ሂወትካ ዘለካ ፀጋታት كل resources تجباتي يخون زي تجباتي تجاتات كتوفي دلو ندلكا أبز خايف على لي تبوز هنا vision هانيسنا تبوز هنا discipline هالينا up to dedication وكان up to توفي النت ندحر دان قرب النت زيارينا نديت ناتنا من قد دعوت بزح حرقوز قوز بزحق خوني لا أمن مالتي لازم توفي النت نهان كل جزء أبك نميت كله خلالو بزي كازون قدامنتاتنا امسرعون نفعات كون كنكلالنا الى يحسب مالتي بفلاي كان دق انستيو اب محدرا غيزينا محدرا نفسنا اب قدامنتاتنا سرعنا ون قدامنتاتنا اب متغبار نوصو مدبات ازينا ورصصاتن بلحتن كنكون علنا عوتات منتان كنكون الى يحسب مالتي قدامنتاتنا سرعنا خاني قدامنتاتنا اب تغبارهم
ብጊዜ ክንልኩዓም ክንክእል ኣለና ማለት እዩ እቲ ኤፊሽንሲ ወይ ካን ተቆርጡና ዝበሃል ናይ ሓደ ትግባረ ናይ ቀዳምነታትካ ብጊዜ ምስ ትልኩዕ እዩ ስለዚ ቀዳምነታት ምውፃእ ጥራይ ዘይኮነ ኣብ ትግባረኸ ብጊዜ ብኸመይ ትልኩዖ ከዓኒ ክትሓስበሉ ኣለካ ኢላ ሓስብ ፍሬ ወዳኒ ይበሃል መጀመርያ ፖለቲካል ሳይንስ ኤንድ ኢንተርናሽናል ሪሌሽን ወይ ከዓ ፖለቲካዊ ስነ ፍልጠትን ዓለማዊ ዝምድናታትን ካብ ኮሌጅ ዓደቂሕ ወዲአ ማለት እዩ እንታይ ክብል ይደሊ ኩሉ ኢለና እኔ ግን ብሓንቲ ጥቕሲ ክዛዝማ ይደሊ እንታይ ትብል ሰዓ ፅባሕ ክድቅስ ተደሊኻ ስሎማ ኣይትደቅስ ትበሃል ነገር ኣላ ሕጂ ከመይ ማለት እየ ፅባሕ ክብል ከለኹ ሕጂ ሰብ ነዊሕ ዕድመ እንጠና እንተ ረኺቡስ ነዊሕ ዓመታት ክነብር እንዲደሊ ትዝበዝሐ ዕድመኡ ከዓ ብሰናይ ዝኾነ ብፅቡቕ ወይ ከዓ ነጉድ ወይ ክነብሮ ይደሊ ሕጂ እንታይ ክብል ደሊ ዓለም ኣይኮነን ከይተምሃርና ዝተማሂርና ኸማን እንተ ደኣ ቀጻሊ ምዕባለ ናይ ነብስኻ እንተ ደኣ ደይተንብብ ኮንካ ምስ ኣደይቲ ኮይንካ ሲ ትኸዶ ዘላ ጉያስ ንፈልጦ ኢና ፈጺምካ ኢኻ ተርክባ መትሓዝ ዝሰኣኖ ማለት ስለዚ ምዝ ናይ ዓውሎማ ወይ ግሎባላይዜሽን ፅባሕ ክድቅስ ትደሊ ተለኻ ኢኻ ሎሚ ኣይትደቅስ ማለት እዩ ከም ተምሃራይ ኮንካ ፅባሕ ግራጁዌትድ ጌርካ ኣብ ፅቡቕ ቦታታት ክትነብር ኣብ ፅቡቕ ስራሕ ክትሰርሕ ፅቡቕ ሂወት ክነብረካ እትኸይኑ ሎሚ ተምሃራይ ከለኻ ዘድልዮ መስዋዕቲ ወይ ዝሓተካ ዋጋ ክትከፍል ኣለካ ማለት እዩ ካልእ ብዘይካ ክትጠቕሶ ፅንሓ ናይ ይህን ምሂን ዓቕምኻ ከተማዕብል ኣለካ ማለት እዩ ሰብ ናይ ምርድዳእ ክእለት ተዘይብሉ ሓሳቡ ናይ ምግላፅ ክእለት ተዘይብሉ ኣይዕወትን እዩ ዋላ ተተዓወተ እውን ናይ ውሽጡ ዓወት ዝገብር ማለት እዩ ስለዚ ናይ ይህን ምሂን ሓያል ሰብ ክትከውን ክትክእል ናይ ይህን ምሂን ናይ ምባል ዓቕምኻ ከምዕብል ኣለዎ ማለት እዩ እዚ ከዓ ዝተፈላለየ መንገድታት ጌርካ ክትጥቀም ትኽእል ኢኻ ማለት እዩ ካልእ እንታይ ኣሎ ከምዚ ፍሉጥ ሰብ ምዃን ዘይኮነስ ተዘካሪ ሰብ ክትከውን ፈትን ብዙሕ ኣብ ውሽጢ ኣብታ ንስኻ ተወለድካላ መዓልቲ ብዙሓት ሰባት ተወሊዶም እዮም ስለዚ ምውላድካ ናትካ ፍሉይ ነገር ኣይኮነን ንስኻ ምስ ተወለድካ ግን ፍሉይ ነገር ክትገብር ፈትን ሕጂ ከመይ ማለት እየ ፍሉይ ነገር ክትገብር ላዕሊ ላዕሊ ጠምት ዘይኮነስ ነገራት ናይ ለውጢ ሰብ ክትከውን ናይ ፍታሕ ሰብ ክትከውን ተማሂርካ ዝተፈላለዩ ጽልዋ ክህልወካ ክትፍትና ኣለካ ማለት እዩ ቅዱስ ቅንኢ ንብሎ ይሃለካ ስለዚ ምንባርካ ኮንተ ኸይከውን ወይ ምፍጣርካ ኮንተ ኸይከውን ስፃዓር ማለት እዩ ካልእ እንታይ ኣለህና ኣብ መርከብ ሂወትካስ ተሳፋራይ ዘይኮንካስ ዘዋራይ ክትከውን ፈትን ኣብ ግዜ ትምህርትኻ ስፔሻሊ ከመይ ማለት እየ ኣብ ሂወት ኣብ መርከብካ ተሳፋራይ ትኸውን ተሊኻ ከምዚ ንብሎ ዘለና ብዝተፈላለየ ናይ መዘና ናይ ፀቕጢ መዘና ትፅሎ ሰብ ከምዚ ክብሎ ፅንሓ ማኣዝንካ ዘይብልካ ኣብ ፀልማት ትነብር ሰብ እንተኸይንካ በትን ትፅፋዕ እንተኸይንካ መወዳእቱ እውን ትበፅሖ ነገር ይብልካን ትጭብጦ ነገር እውን ይብልካን ምሽ ዓወት ክትረኽባ ጥቃ ዓወት እውን ክትበፅሕ ትኽእል ኢኻ እዚ ካልእ ሕቶ እዩ ስለዚ ኣብ መርከብ ሂወትካ ኩሉ ግዜ ዘዋራይ እምበር ተሳፋራይ ኣይትኹን ታይማ ግዜ ናይ ግዜ ውጥን ሃልውካ ውጥን ምግባር ጥራሕ ዘይኮነ ከምዚ ክትጠቕሶ ፅንሓ ንዕኡ ከተተግብሮ ናይ በይንኻ ስጉምቲ ክትወስድ ፈትን ማለት እዩ ስለዚ በታ ቀዳመይቲ ፅባሕ ክትድቅስ ሎሚ ኣይትደቅስ ትብል በታ ካልእትኻ ኣብ መርከብ ሂወትካ ተሳፋራይ ዘይኮነስ ዘዋራይ ይኩን ትብል ጥቕሲ ማለት እዩ ንዕውት ንምዃን ክሕግዘኻ ይኽእል እየ ንብል ማለት እዩ ኣነለይ ንንውሕ ዝበለ ሰዓታት በቲ በፂሕ ክትነብር ዘለኽን ዋላ ከምቲ ኩላትኩም ትወፀናትን ኣብ ጉዕዞ ዓወት ዘለኽን ኣብቲ ተሓልሞ ወይ ድማ መጨረሻ ዓወት ዘይበፃሕኩም ግን በዛ ንስኹም በፂሕትና ዘለኻ ደረጃ ነቶም ዜና ብሕጂ ኣብቲ ንስኹም ዘለኽን ደረጃ ዘይበፅሑ ተማሃሮ መንእስያት ኣሕዋትን ሓሳባት ተካስቦም ፀኒሕትን ኣዝየ ዘመስግነክን ዝኸበርኩም ተኸታተልቲ መደማገር ናይ ሎሚ ዛዕባና ኣብ ተዛዝሙሎ ይኸመሎ ፍልጠት ዓብዪ ጸጋ ፍልጠት ሓይሊ ቅልጽም ኣእምሮ ፍልጠት ሃብቲ መዘናግዒ ፍልጠት ለውጢ ዓብዪ መቐይሮ ሓላፍነት እዩ ግዴታ ነተግብሮ እዚዩ ትርጉም ነዚ መስል ፍልጠት ዝዓበየ ጸጋ ናይዛ ፕላኔት ንሕና ዕድል
ዜናታት ወለዶ እንና ነዝርዒ ህይወት ንሰንኮ እንና ነዝርዒ ህይወት ንሰንኮ እንና ነዝርዒ ህይወት ንሰንኮ ወሎሚ ንመሃር ኣሎና ፍልጠት ንደልብ ብዘይጥርጥር ጽባሕ በሪኺና ክንደይብ ሽዑ ኩሉ ኢድና ተደለይቲና ሽዑ ክፍት ዕዮም ኩሎም ሕልምታት ሽዑ ክፍት ዕዮም ኩሎም ሕልምታት ግንዕዳ ኣሎና ዝምለስ ብዓጸፋ ናይቲ ኩሉ ሓደት ናይቲ ኩሉ ሓደት ተገብረልና